كما يتخونوا كبرات خطتلتي ميليشو كان واترو نعخم تتقمي وزبلنا يوم مدب حزنا متينا لنا سناي مكتتال ካብ ቀደም ጀሚሩ ኣብ ፍቕዶ ወደና በቲ ዘለዎም ተብህቦ ወይ ከዓ ጥበብ ዳሰኣሉ ዝሓለፉ ሰባት ብዙሓት እዮም። ሓደ ካብኦም መንነቱ ሰብ ዘይፈልጦ ብስእልታቱ ግን ዝበዝሐ ሰብ ዝፈልጦ ፍሉይ ክኢላ ስነ ጥበበኛ ብሪጣንያዊ ባንክሲ ከነዳልየኩም። ባንክሲ ብ1974 ኣብ ዓዲ እንግሊዝ ኣብ ብሪስቶል ዝበሃል ከተማ ተወሊዱ። እዚ ኣብ መንገድን ባቡርን መፂካ ምስኣል ካብ ብንእሽቱ ኣብ ከባቢ ተስዓታት እዩ ጀሚርዎ። ንዑ ቀንዲ ኣርኣያ ዝኾነ ሰብ ሓደ ፈረንሳዊ ሰኣላይ ብላክ ሌረት ዝተባህለ እዩ ነይሩ። እዚ ሰኣላይ ዝበዝሐ ስእልታቱ ኣናፁን ናይ ፖለቲካ መልእኽቲ ዘለዎ ስእልታትን እዩ ነይሩ። ባንክሲ ከዓ ልክዕ ከም ናይ ብላክ ሌረት ገይሩ እዩ ዝስእል። እዚ ግን ምስ ግዜ እንዳማዕበለ መፅዩ። ኣብዚ ሕጂ እዋን ከዓ ናቱ ስእልታት ማዕረ በዓል ሊዮናርዶ ዳቪንቺን ፒካሶን በፂሑ ንረኽቦ። ባንክሲ ዝሰኣሎም ስእልታት ከምቲ ኣቐዲምና ዝገለጽናዮም ኣናፁን ናይ ፖለቲካ መልእኽትን እዮም። ቀንዲ ኣናፁ ክስእል ዝደረኾ ምኽንያት ነብሱ ከም ኣንጭዋ ስለ ዝሓስባ እዩ። ምክንያቱ ኣናፅቡ ኣይፍተዋን እየን፣ ናብረአን ኩላሃ እናተሓባኻ እዩ። ንሱ ልክዕ ከምአን ብፖሊስን በቶም ፖለቲከኛታትን ኣይፍተውን እዩ፣ ናብረኡ ከዓ እናተሓበ እዩ። ሓደ ግዜ ገና ኣብ ንኡስ ዕድሚኡ ወዲ 18 ከሎ ከምቲ ልሙድ ክስእል ኢሉ ብለይቲ ካብ ገዝኡ ገስገሰ። ነቲ ዝሓዘቦ ስእሊ ክሳብ ስእሎ ብዙሕ ሰዓታት በልዐ። ሃንደበት ከዓ ፖሊስ መፅዎ። እቶም ከምኡ ሰኣልቲ ኩሎም ክሃድሙ ከለዉ ንሱ በይኑ ኣብ ጎደና ተረፈ። ኣማራፂ ስለ ዘይነበሮ ከዓ ኣብ ትሕቲ በጣሕ ኣተወ። ኣብኡ ተሓቢኡ ከሎ ከዓ ሓደ ነገር ኣስተውዓለ። ንሱ ከዓ ኣብቲ ትሕቲ በጣሕ ብስቴንሲል ኣርት ዝተሰኣለ ስእሊ ይረኣየ። ካብታ መዓልቲ ጀሚሩ ከዓ ብከምኡ ዓይነት ኣገባብ ክስእል ወሰነ። ስቴንሲል ኣርት ዝበሃል ከምዚ ትሪእዎ ዘለኹም ወረቐት ኮይኑ ታዝደለኻያ ስእሊ ትቆርፃ። ሽዑ ኣብ መንደቕ ኣላጊብካ ሕብሪ ትለኸ። ኣላጊብካ ክትለኸ ካለል 10 ደቂቃ ኣይወስድን። ብኸምኡ ከዓ ባንክሲ ከምኡ ክገብር ዝወሰነ ምክንያቱ ፖሊስ ሒዞሞ ኣብ መንደቕ ምስኣል ዘይሕጋዊ ነገር ስለ ዝኾነ ከኣስርዎ እዮም። ንሱ ክገልፅ እንከሎ ገለ ሰባት ፖሊስ ዝኾኑ ዓለምና ዝበለፀት ንክገብርዎ እዮም፣ ገለ ሰባት ከዓ ናይ ጎደና ሰኣልቲ ዝኾኑ ጽቡቕ ትርኢት ዘለዎ ዓለምታን ክገብርዎ እዮም ይብል። ገለ ሰባት ነዞም ናይ ጎደና ሰኣልቲ ቫንዳልስ እዮም ዝብልዎም። ትርጉሙ ከዓ እንዳፈለጡ ዜናቶም መንደቕ ዘበላሹ ማለት እዩ። ባንክሲ ዝሰኣለን ስእልታት ገሊአን ኣብ 3 መዓልቲ ዝኣክል ኣብ ልዕሊኡ ቀለም ክለኺዎን ከለዉ መብዛሕትኡ ከዓ ብመስርሒ ገይሮም ነቲ መንደቕ ቆሪፆም ይወስድዎ እሞ ኣብ ዓብዪ ጋለሪታት ምርኢት ናይ ስእሊ የዳልውሉ፣ ብዝኸበረ ዋጋ ከዓ ይሸጥዎ። እዚ ናይ ሽያጥ ሰልዲ ግን ኣብ ኢድ ባንክሲ ኣይበፅሕን እዩ። ኣብ 2013 ዓመተ ምህረት ባንክሲ ስእልታቱ ንሓደ ናይ ጎደና ሰራሕተኛ ሽጦ ብምባል ሃቦ። እዚ ሰራሕተኛ ከዓ $60 ክሸጦ ጀመረ። እቶም ዝገዝእሉ ሰባት ግን ናይ ባንክሲ ምዃኑ ስእልታት ኮ ተፈለጡ፣ ግን ፌክ ከይከውን እንዳተወላወሉ ገዝእዎ። ድሕሪኡ ባዕሉ ባንክሲ ኣብ ሜድያ $60 ዝተሸጠ ስእልታቱ ናቱ ምዃኑ ፌክ ከም ዘይኮነን ሓበረ። ብድሕሪኡ እቶም ዝገዝእዎ ሰባት ብኽቡር ዋጋ ኣስታት $200,000 ሸይጦሞ። ኣብቲ ግዜቲ ባንክሲ $60 ክሸጦ ከሎ ደስ ኢልዎ ዘይኮነስ ነቶም ስእልታቱ ሰሪቖም ብኽቡር ዝሸጥዎ ንሱ ኸማን ተዝደልዮስ ክሸይጥ ከም ዝኽእል ከፍልጦም ኢሉ እዩ። ምክንያቱ ንሱ ስእሎም ስእልታት ንዕግበቱ ነቲ መልእኽቲ ፖለቲካ ካሕልፍን እምበር ንሰሊሉ ኣይኮነን ዝስእል። ኣብ 2018 ሓንቲ ካብተን ዝፀበቓ ስእልታቱ ጓል ምስ ባላንቺና ዘርእስታ ስእሉ ኣብ ጨረታ ክትሽየጥ ሂብዎም። ንሱ ክህቦም እንከሎ ከላግፀሎም ኢሉ ሂብዎም። ሽዑ ኣብቲ ጨረታ እቲ መወዳእታ ዝተጫረተ ብ1.4 ሚልዮን ክወስዶ ምስ ተሰማምዐ እቲ ስእሊ ሸተት ኢላ ካብቲ ፍሬም እንዳወረደት ኣብ ብዙሕ ክፋላት ተቆረፀት። እዚ ምቑራፅ ግን ንሱ ከላጊፅ ኢሉ እኳ ተገበሮ ዋጋ ናይታ ስእሊ ግን ከክንዲ ዝቐንስ መሊሱ ዋጋ ብ5 ሚልዮን ወሰኸ። People attending a London art auction yesterday were shocked to see a painting by the mysterious artist Banksy self-destruct the moment it was sold. Girl with Balloon went into a shredder hidden in its frame after the hammer fell in its $1.7 million sale. The amount equals the highest ever paid for a Banksy work. Banksy himself posted an Instagram photo of amazed onlookers watching the painting self-destruct with the caption, "Going, going, gone."
ባንክሲ ኣብ ብሪስቶል ጥራሕ ኣይኮነን ዝስእል ኣብ ካልእ ዓድታት እውን ከም ኣብነት ለንደን ኒውዮርክ ክንርኢ ንኽእል ካልእ እውን ክሳብ ቤተልሄም ፓለስቲን በፂሑ ከምቲ ንፈልጦ ፓለስቲንን እስራኤልን ኣብ ውግእ ዘለዋ ዓድታት እየን ባንክሲ ኣብ ትሮብ ዘሎ መንደቕ ብዙሕ መልእኽቲ ዘለዎ ስእልታት ስኢሉሎም ሓንቲ ካብአን ከዓ መልእኽቲ ነቲ ዶብ ሒዝዎ ዘሎ መንደቕ ብሓይሊ እንዳፈንቀቕዎ ከለዉ እያ ኣብዚ ሕጂ እዋን ኣብ ቤትልሄም ብThe Waldorf ሆቴል እትፍለጥ ብኢዱ ዝተሰኣለ ስእልታት ዝመልአት ሆቴል ከፊቱ ንረኽቦ ክሳብ ሕጂ ኸ ኣቦኡ ናይ ፎቶኮፒ ኢንጂነር ከም ዝነበረ ተዘይኮይኑ ካልእ ብዛዕባ ስድርኡን ዝፍለጥ የለን ፍትዋት ተኸታተልቲ መደብ ሜለሾው ልሎም ዓንቲ ሒዝናዮ ዝመፃና ነዚ ክትሰምዖ ዝፀንሐኩም ይመስል ዝኾነ ርእቶ ወይ ሕቶ ወይ ሒዝናልኩም ክንመፅእ ትደልይዎ መደብ ኣብ ታሕቲ ኣብ ኮመንት ክትገድፉልና ንላቦ እዛ ቪድዮ ተፈቲኹማ ላይክ ሰብስክራይብ ኮመንት and share